ኣዲኡ ከይተሓለለት ኣብ ዙርያ'ቲ ገዛ እናበረረት፣ ቺፒ! ኣብዚ ኣለኹ! ኣብ ቀጽሪ እቲ ገዛ የጓየይዎ። ክበርር ፈቲኑ እንተወደቐ ድማ ይስሕቅዎ። እቶም ክልተ ቆልዑ ብወገኖም፣ "ኣነ እየ ዝሕዞ፣ ኣነ እባ!" እናተባሃሃሉ ንቺፒ ተመናጠሉሉ። እቶም ቆልዑ ንቺፒ ክሕዝዎ ተጓየዩ። ንሱ ግን ሓንሳእ ምስ ኣምለጠ፣ "ማማየይ፣ እመጽእ ኣለኹ! ማማየይ፣ እመጽእ ኣለኹ!" እናበለ ንመጀመርያ ግዜ መንገብገቡ ዘርጊሑ ናብ ኣዲኡ በረረ። ብተወሳኺ፣ ነዕዋፍ ዝብድሉ ቆልዑ ዘይእሩማት ከም ዝኾኑ ኣዕለሎም። ምዕራፍ 5፣ ሓድሽ ዓለም። ኣሕዋት ቺፒ ኩሎም ምብራር ምስ ከኣሉ፣ ኣዲኦም ኣብ ዙርያ ካተድራለ ከተኽሉሎም ጀመረት። ፈለማ ጥቓ ካተድራለ ኣብ እትርከብ ገረብ ተምሪ በጽሑ። ናይቲ ከባቢ ኣዕዋፍ ምሸት ምሸት ተኣኪቦም ከመይ ከም ዝወዓሉ ዘዕልሉላ ነበረት። ቺፒ ኣብ ጥርዚ እታ ገረብ ብምንፋር፣ ዓለም እንታይ ከም ትመስል ክርኢ ተሃንጠየ። "ማማየይ፣ ንዕሞ በዚ ርኣዪ?" በላ ብሕቶ ከዋጥራ ደልዩ። "ንዓናይ ደኣ፣ ሕጂ ኩሉ ክንርእዮ ኢና," መለሰትሉ ኣዲኡ። ንኹሎም ጠርኒፋ ድማ ብሓባር ካብታ ከተማ ረሓቑ። ድሕሪ ነዊሕ ጉዕዞ ኣብ ሓንቲ ብዕምበባታት ዝተሰለመት ገረብ ዓለቡ። ሃንደበት፣ "ኣይ፣ ኣሕሚምካኒ!" ዝብል ድምጺ ሰሚዖም ንታሕቲ ቁሊሕ ምስ በሉ፣ ንእሽተይ ዕምበባ ካብ ጨንፈራ ተበንቁሳ ክትወድቕ ረኣይዋ። "ኦሮማይ፣ ደሓን ኩኒ!" በልዋ መዛኑኣ። "መን እዮም ማማየይ?" ሓተተ ቺፒ። እዚኣቶም በቲ ናይ ሓዊ ኩዕሶ ጩራታት እናማሞቑ፣ ናብ ኣራንቾኒ ዝሕብሮም ምቁራትን ጽሟቕ ዝመልኦምን ኩዕሶታት ዝልወጡ ዕምበባታት እዮም፣ በለቶ ኣዲኡ። ቀጺሉ ቺፒ ዝዝ ዝብል ድምጺ ኣብ ማእከል እቲ ገረብ ምስ ሰምዐ፣ "ሕጂ ኸ እንታይ እዩ ማማየይ?" ኢሉ ተጨነቐ። "እዚ ኸኣ ንህቢ ክነፍሩ እንከለዉ ዝፈጥርዎ ዜማ እዩ," በለቶ ኣዲኡ። "ኣናህብ እናደረፉ እዮም ካብ ሓንቲ ዕምበባ ናብ ካልእ ዝሰግሩ።" እቶም ኣዕዋፍ ኩላቶም ጸጥ ኢሎም ዜማታት ናይቶም ካልኦት ፍጡራት ክከታተሉ ጀመሩ። ድሕሪ ቁሩብ ህሞት ግን ኣደ ቺፒ ክብገሱ ነገረቶም እሞ፣ ሓቢሮም ናብቲ ቀጠልያ ለሰ ጨዲዱ ዝሓልፍ ብሩራዊ ናስትሮ ኣምርሑ። ኣቤት ዝነበረ ሕብርታት! ካብቲ ሰማይ ሰማያዊ፣ ካብተን ኣግራብ ድሙቕ ቀጠልያ፣ ካብቲ ለሰ ሃሳስ ቀጠልያ፣ ካብ ዕምበባን በናናን ብጫ፣ ካብ መሬት ቡናዊ፣ ካብ ፍረታት ኣራንቺ ኣራንቾኒ፣ ካብ ደበናታት ጻዕዳ፣ ካብ ዝባን ገዛውቲ ቀይሕን ሓሙኽሽታይን፣ ክንደይ ኢልካ እሞ ክትጽብጽቦ? "እዋይ ማማየይ ክጽብቕ!" በለ ቺፒ ብተመስጦ ትሕቲኡ እናጠመተ። "በዚ እሞ ርኣዩ!" ኣብ ልዕሊ እቲ ሩባ እናበረረ ድማ፣ "ማማየይ፣ ኣብዚ ትሕተይ ንዓይ ዝመስል ዑፍ ኣሎ። መን እዩ ማማየይ? መን እዩ?" ኢሉ ሓተታ። ኣዲኡ ንቺፒ ቀሪቦም ክርእይዎ ሓበረቶ። ቺፒ ከይተቐደመ ጉጅለኡ መሪሑ ተወንጨፈ። እንተኾነ ሕጂ እውን በቲ ኣብ ትሕቲኡ ዝርእዮ ዝነበረ ናይ ገዛእ ነብሱ ነጸብራቕ ተገሪሙ፣ "ማማየይ፣ እቲ ዑፍ ከማይ ይበርር ኣሎ፣ ወረ ናባይ ይመጽእ ኣሎ!" እናበላ ናብቲ ሩባ ገጹ ኣንቆልቆለ። ብናህሪ እናበረረ ነቲ ዑፍ ክትንክፎ ምስ ቀረበ ድማ ቡፍ ኢሉ ኣብቲ ማይ ጠሓለ። ቺፒ ክሳብ ክሰዱ ተዋሕጠ። እቲ ማይ ድማ ኣብ ልዕሊ ኩርናዓት ጦምቦላሕ በለ። ቺፒ ካብቲ ምስሉ እናንጸባረቐ ዘታለሎ ሩባ ምስ ወጸ፣ ኣብቲ ደንደስ ማዩ ነጊፉ ተመሻሸጠ። ማማ ዑፍ ፍሽኽ እናበለት ናብ ቺፒ ብምቕራብ፣ "ምሕጻብ ኣይጽላእን እዩ ዝወደይ፣ ሕጂ ኣሕዋትካ እውን ክስዕቡኻ እዮም" በለቶ። ናብቶም ካልኦት ደቃ ጥውይ ኢላ ድማ፣ "ሃየ ጥለቑ" በለቶም።